መን ከም ዝስዋእ ኣይትፈልጥን ኢኻ። መን ከም ዝሓልፍ ኣይትፈልጥን ኢኻ። ኣብቲ ዝተኻየደ ወራራት ሓሓሙሽተ ጉድጓድ ክዓቱ ተባሂሉ ብድሕሪት፣ ኣብ ናይ ጋንታና ግን ከውሒ እያ። ኣበይ ኢኻ ትኩዕት? ንጋንታ ድዩ ሓሙሽተ ጉድጓድ ክዓቱላ ተባሂሉ? እወ። ነፍሲ ወከፍ ጓንታ? ነፍሲ ወከፍ። ንጋንታና ግን ሕጂ ኣኻውሕ ስለ ዝኾነ ኣርባዕተ ግበርዎ እንተባሂሉ ኣበይ ክንኩዕት? ኣብ ድሕሪ ናይ ካልኣይ ጋንታ ዘሎ ጎቦ ጎቦ ቃድራ ነይሩ፣ ኣብአን ተኳዒተን። እተን ሓሙሽተ ኣርባዕተ? ኣርባዕተ። ኣርባዕተ ተኳዒተን። ካብዚአን ሕጂ ሓሙሽተ እየን ነይረን፣ ግን ናይ ካልኦት ጋንታ ከዓኒ ኣብታ ጥቓና ስለ ዝነበራ ዝቐደመ ክወስዳ እዩ። ንሕና ግን ኣብ ኣርባዕተ ወሪደን ኣለዋ። ካብዚአን ኣብ ድሮ ናይቲ ወራር ደብዳብ ነይሩ ኢለ ገሊጸልካ ነይረ። ኣብዚ ናይ ድሮ ዝነበረ ደብዳብ ብጣዕሚ ንፈትዎ ኣለም ጸጋይ ብኸቢድ ይህረም። ወዲ ሃዋዝ ልክዕ ኣብኣ ስዋእ። ካብተን ኣርባዕተ ወዲ ሃዋዝ ወሲድወን። ዘይደኽሙ ፍጹም ዘይሕለሉ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፈልከት፣ ንጸላኢ ከየብሉ ፈልከት። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ከመይ ቀኒኹም? ብወገንና ሰላም ቀኒና ኣለና። ከም ዝፍለጥ፣ ገድሊ ህዝቢ ኤርትራ ናይ ብዙሓት ኣሽሓት ህይወት እዩ ሓቲቱ። ብዙሓት በጃ ሃገር ተሰዊኦምን ሰንኪሎምን። ኣዝዮም ብዙሓት ኣሽሓት ካልኦት ድማ ንእስነቶም ኣብ ሜዳ ኣብልዮሞ። እዚ ድማ ዘይከም ካልኦት ሃገራት ኣፍሪቃ፣ ኤርትራ ካብ ሓሙኽሽቲ ወጺኣ ሃገር ክትከውን ዝበቕዐትን ብናጽነታ ኮሪዓ እትነብርን ክትከውን ኣኽኢልዋ እዩ። ዋላ እኳ ገና እቲ ተጻብኦታት እንተዘይዕረፈን መልክዕ እንተቐየረን፣ ናጽነት ንምምጻእ እኳ ነቲ ዘይከኣል ዝመስል ዝነበረ ከም ዝከኣል ዝተገብረ፣ እዚ ናይ ሕጂ ብዝተፈላለየ መልክዕ መሬትን ባሕርን ኤርትራ ንምውሳድን ንኤርትራ ከም ሃገር ንኸይትህሉ ንምግባር ዝካየድ ዘሎ ከንቱ ሃቐነን ግዜኡ በሊዑ ዘፍ ምባሉ ዘይተርፎ እዩ። እቲ ናይዚ መሳርሒ ዝኾነ ወያነ ድማ ይደሃኽ እዩ ዘሎ። ነዚ ዝገብሩ ዘለዉ ድማ እቲ ሃገር ዘምጸአ ተጋዳላይን ምስ ይከኣሎ ኮይኑ ሃገር ዘውሓሰን ዋርሳይን እዮም። ሕጂ ድማ ውላድ ዋርሳይ ዝኾነ ኣብ መበል 30ታት ዙርያ ዝርከብ ውልዶ መንእሰይ ታሪኽ እዩ ዝሰርሕ ዘሎ። ጽባሕ ንግሆ ድማ ዛንታ ናይዚ ወዲ ዋርሳይ ዝኾነ ውላድ ዋርሳይ ታሪኹ ኣብ ምድምሳስ ጸላእቲ ኤርትራ ክዝንቶ እዩ። ክቡራትን ክቡራንን ተኸታተልትና፣ ካብዚ ዓንኬል ናይ ታሪኽና ከይረሓቕና፣ ናይ ሎሚ ትሕዝቶ ኣብ ምምጻእ ናጽነት ከምኡ እውን ምውሓስ ሃገር እጃሙ ዝገበረን ሕጂ ኣብ ሃገረ ኣሜሪካ ዝነብር ዘሎን ገዲም ተጋዳላይና ዛንታ ታሪኹ ከካፍለና ዓዲምናዮ ዘለና። ብስምናን ብስም ተኸታተልቲ ናይዛ ቻነልን ነዚ ክቡር ጋሻና ነመስግኖ። እዚ ናይ 70ታት ተጋዳላይ ኪዳነ ገብረመስቀል እዩ ዝበሃል። ብዝያዳ ድማ ብሳጉኡ ብወዲ ኢንፊጅን እዩ ዝፍለጥ። ብዙሕ ስንክልና ዘለዎ ተጋዳላይ እዩ። ኣብ ሓያሎ ውግኣት ድማ እዩ ተሳቲፉ። ንሎሚ ቀዳማይ ክፋሉ ሒዝናልኩም ቀሪብና ኣለና። ስለ ምክትታልኩም እናመስገና ብወገንኩም ነዚ ትሕዝቶ ሳብስክራይብ፣ ሼርን ላይክን ምግባር ንስራሕና ኣዝዩ ሓጋዚ ስለ ዝኾነ ብዝተኻእለኩም መጠን ሳብስክራይብ፣ ሼርን ላይክን ክትገብርዎ ንላቦ። ናብ ዛንታ ወዲ ኦክስጅን ድማ ንሰግር ኣለና። ዘይደኽሙ ፍጹም ዘይሕለሉ ዝጋደሉ ንናይ ህዝቦም ድሕነት፣ ንጸላኢ ከየብሉ ፈልከት፣ ንጸላኢ ከየብሉ ፈልከት። ፈለማ ንተጋዳላይ ኪዳነ ወዲ ኢንፊጅን ዘቕረብናሉ ሕቶ፣ ከምቲ ልሙድ ኣበይ ከባቢ ተወሊዱ ከም ዝዓበየን ብኸመይ ናብ ሻዕብያ ከም እተሰለፈን ከብርሃልና እዩ። የቐንየለይ እንዳ ዜና፣ ብፍላይ ካብ ብጻይ ኤፍሬም፣ ነቲ እትገብሮ ተገዳስነትን ኣብ ዝሓለፈ ናይ ናቕፋ ጉዕዞና እውን ከተወሃህድን ክትስንድን ምኽኣልካ፣ ከየድነቕኩ ክሓልፍ ኣይደልን። እዚ ኣነ ሕጂ ክዛረቦ ዝደሊ ብመሰረት ሕቶኻ፣ ሽመይ ኪዳነ ገረመስቀል ዑቕባሚካኤል ይበሃል። ኣብ ዳምባ ሰሓርቲ ተወሊደ፣ ካብ ኣደይ ምሕረት ስንቀይ፣ ካብ ኣቦይ ገረመስቀል ዑቕባሚካኤል። ወዲ 8 ዓመት ምስ ኮንኩ ንኣዲስ ኣበባ ከይደ። ድሕሪ ኣብ ኣዲስ ኣበባ ምስ ቤተሰብ ምጽናሕ ከኣ ነስመራ ተመሊሰ መጽየ ማለት እዩ። እንዳምባ ሰሓርቲ ኣብቲ ውዕውዕ ዝነበረሉ ግዜ ከኣ፣ ከም ሓፋሽ ውድባት ኮይነ ተወዲበ ክሰርሕ ድሕሪ ምጽናሕ፣ ኣብ 78 ሙሉእ ካብቶም ወተሃደራውን ፖለቲካውን ትምህርቲ ቀሲሞም ዝተመደቡ ሓደ እየ። ኣብ ብሊቓት፣ ከምኡ እውን ናይ መወዳእታ መሃይመት። ኣብ ብርጌድ 58 ሓደ ሓይሊ 13 ሳልሳይ ጋንታ ከኣ ተመዲበ። ኪዳነ፣ ሳጓ ኣላትካ፣ ሳጓ ረሲዕኻና ኣለኻ። ብኸመይ እያ ወጽያ? ንሳ እኳ ሕልፍ ተትብላ ምሓሸ፣ ግን ወዲ ኢንፊጅን እያ ትበሃል። ብልክዕ ኢንፊጅን ብቁጠባ እዩ ዝወሃብ ነይሩ። ዶክተር ሃይለ ዝበሃል ሓያል ሓኪም፣ ኣብቲ ዳሕራይ ናይ ኩባንያ ከይርስዖ እውን ኣዘክረኒ። ዓብዪ ታሪኽ ዝፈጸመ፣ ዓብዪ ሓያል ካድር ዝነበረ፣ ተዋጊኡ ዘዋግእ፣ ሓኪሙ ዘሕዊ ሓያል ሓኪም እዩ ነይሩ። ዶክተር ሃይለ፣ ሰለስተ እየን ኢንፊጅን ዝወሃብኦ ነይረን ነታ ሓይሊ። ሕጂ ኣነ ኣብቲ እዋን እቲ ኣብ ከቢድ ኩነታት ስለ ዝነበርኩ፣ እተን ዝመጻ መሻርፍ ሻዕ ምሸት ወዲኤየን። ትንፋስ ከኣ መሊሰ። ዶክተር ኣድሮ ዝበሃል ሽዑ፣ እተን ኢንፊጅን ወዲእናየን ኢና፣ ብኸምዚ ከኣ ድሒኑ ኣሎ ምስ በሎ፣ ባእ፣ እዚ ወዲ ኢንፊጅን እዩ፣ ብኢንፊጅን ዝድሕን። ዝድሕን። ስለዚ፣ እታ ሳጓ ከኣ ናይ ተጋዳላይ ልግብ እያ ትብል፣ ብኣ ለጊባ። ለጊባ ሓቃ። ሕጂ፣ ኣብ ምንታይ ኢኻ ተሃሪምካ ነይርካ ሽዑ? ሽዑ ማህረምትኻ እንታይ ነይሩ? ማህረምቲ ኣይኮነን፣ ከቢድ ሕማም ነይሩ ሽዑ። መጀመርያ ድፋዕ 78 ዝኣተናሉ እዩ ነይሩ። በቃ ዳርጋ ኣብ ናይ ቅብጸት ደረጃ እየ በጺሐ ነይረ። እታ ትንፋስ ተመሊሳ። ተጋዳላይ ዶክተር ሃይለ ሓኪም ክነሱ ኣብ ኲናት ዝተረጋረገ ስዉእ እዩ። ስዉእ ዶክተር ሃይለ ሓላፊኦም ንበዓል ወዲ ኢንፊጅን ብምዃኑ፣ ብዛዕባ እዚ ስዉእ ተጋዳላይ እውን ዝፈልጦ ስለ ዘሎ፣ ተጋዳላይ ኪዳነ ወዲ ኢንፊጅን ኣካፊሉና ነይሩ እዩ። ዶክተር ሃይለ፣ ብትምህርቲ ዝበሰለ ተማሃራይ ናይ ሳን ጆርጆ ምዃኑ እዩ ዘዕለኒ ነይሩ። ሓያል ተጋዳላይ ካብቶም ገዳይም እዩ። ኣብቲ ጽዕጹዕ ውግእ ናይ ኩባንያ ዝነበረሉ፣ ኣብቲ ሓያል ውግእ ናይ ሻድሻይ ወራር ዝነበረሉ ከም ሓላፊ ኮይኑ እዩ ዘካይድ ነይሩ። ኣብቲ ዕለተ መስዋእቱ ሓሙሽተ ሰብ ኢና ነይርና። ኣብቲ ሓንቲ ክልተ ሰብ ነይሮም፣ ኣብቲ ሓንቲ ከዓ ሓሙሽተ ነይርና። ናይ ቅድሚት እያ ኩባንያ ትበሃል። እዛ ኩባንያ ከዓኒ ንሓሙሽተ መዓልቲ እታ ቦታ ክትህረም ቀንያ፣ ብታንኪ፣ ብመዳፍዕ እንዳተቆርመመት፣ እንዳተቆርመመት፣ እንዳተቆርመመት ክትመጽእ ጸኒሓ። ኣብታ ናይ መወዳእታ ሰዓት እንዳተቀያየርካ ኢኻ ነታ ናይ ቅድሚት ኮፍ ትብላ። ዶክተር ሃይለ ንዓ ምቅይያር ኣኺላ ንድሕሪት መልሰኒ ንዓይ ዶክተር ሃይለ ብኣቱ። ትቕይር ከነብልን ነታ ደንጎላ ክሃርማኣን ሓንቲ 50 ሜትሮ ምስታ ደንጎላ ንታሕቲ ወሪዱ። ኣብ ድሕሪት ነይሩ ኣማኑኤል ወዲ መምህር ሓኪም ይመጽእ፣ እንዳጎየየ ይኸዶ። ከም ናይ ፈትሊ ክፉፍ ቀጣን ሓንቲ ኢዱ ሒዛ፣ ክልቲኤን ኣእጋሩ ካብ ጥቕሚ ወጻኢ ኮይነን፣ ናይ መወዳእታ ቃል ኢሉኒ ይብል ኣማኑኤል። ሕድርኹም። ኣነ ዘለኒ የብለይን፣ ዓወት ንሓፋሽ፣ ሕድርኹም ግን። እዚኣ ኢሉኒ ይብል። ምልክት ምስ ገበርኩሉ ኣነ ከም ተሰወአ ኸኣ ሓቢርኒ። ኣብ ምንታይ ሕጂ ብልክዕ ድህረም ዘሎ እቲ ቦታ? ኩባንያ። ኩባንያ ውሽጢ። ኩባንያ ጸድፊ እያ። ዶክተር ሃይለ ከም ሞይኡ ሓኪም እዩ። ኣብቲ ውሽጢ ናይ ውግእ ቦታ ማለት ኩባንያ ኣብ ቀዳማይ ድፋዕ እንታይ ክገብር መጺኡ? ሓኪም ግልል ኣብ ዝበለ ቦታ ብምዃን ውግኣቱ ክሕክም ዶ ኣይኮነን ዝግብኦ? ስለምንታይ ኣብቲ ርሱን ናይ ውግእ ቦታ መጺኡ? ንዝብል ክምልስ እንከሎ ድማ ወዲ እንፊጅን። ጽብቕቲ ሕቶ። ዓቕሚ ሰብ ጸንቂቕና ኢና ነርና። ሓኪም ኣይፍለጥ፣ ተዋጋኢ ይፍለጥ፣ ዘሎ ሰብና ኣብ ሓንቲ እዩ ነይሩ ሽዑ። መን ይመራሕ ጋንታ፣ መን ይመራሕ መስርዕ፣ መን ሓኪም የለን ኣብዚ። እሱ እዩ እኮ ነቲ ሓይሊ ጠርኒፍዋ ነይሩ። ዳሕራይ እዮም ሓለፍቲ ዝመጹና። እሱ ይመራሕ ሓይሊ ኮይኑ ሽዑ ማለት እዩ። ኣብታ እዋን እቲኣ እሱ እዩ ዘዋህደና ነይሩ። ሕጂ፣ እታ መስዋእቲ ኸኣ ኣብዛ ሰዓት እዚኣ ልክዕ 50 ሜትሮ ዝኣክል ምስ ጸደፈ ምስታ ደንጎላ ኣብዚኣ ስዋእ። ስለዚ እቲ ዝኽሪ ናይ ዶክተር ሃይለ ነዊሕ እዩ። ኤርትራውያን ተጋደልቲ ኣብ ምምጻእ ናጽነት ሞይኦም ብዘየገድስ፣ ሓረስታይ ይኹን ዶክተር፣ ኢንጂነር ይኹን ነዳቓይ፣ ጓሳ ይኹን መካኒክ፣ መምህር ይኹን ተመሃራይ፣ ኮታ ኩሉ ኣብ ሓንቲ ዓውዲ ብምዕሳል ኣንጻር መግዛእቲ መኪቱ እዩ። ታሪኽ ናይ ዶክተር ሃይለ እውን ኣብዚ እዩ ዝኣቱ። ኩሉ ድማ ግድነት ወተሃደራውን ፖለቲካውን ታዕሊም ወሲዱ እዩ በጃ ሃገር ዝረጋረግ። ወዲ እንፍጂንከ እቲ ኣካላዊ ብቕዓትን ተሪር ሳምቡእን ዝሓትት ወተሃደራዊ ታዕሊሙ ከመይ ነበረ? ኣብዚ እውን ተዘክርኡ በርቢርዎ ኣሎ። መጀመርያ ብሊቓት ኢና ኣቲና። ስለ ዝኾነ ሽዑ ጽንኩርነቱ። ኣብ ዓዲ ረሶ እንዲና፣ ኣብ ዓዲ ረሶስ ዳርጋ 3 ወርሒ 4 ወርሒ ኮፍ ኣቢሎምና ንኣሽቱ ኢሎም። ድሕሪ ዝተወሰነ እዋን ከዓኒ ምስ ወረድና ኣብ ብሊቓት ምስ ደቂ ኣንስትዮ ታዕሊም ጀሚርና። ድሕሪ ዝተወሰነ ኣዋርሒ ከኣ ንማሂመት ወሪድና ምስ ዓበይቲ ካብ ቤት ትምህርቲ ሰውራ ዝመጹ እውን ናይ ፊተውራሪ ኣብ ማሂመት ታዕሊምና ወዲእና። እቲ ታዕሊም፣ ከምቲ ሃታ ሃታ ቅድሚኡ ብጾትና ዝወጽኦ ዝነበረ ኣይኮነን። እኹል ኢና ወሲድና ንሕና። እኹል ናይ ታዕሊም ዳርጋ 500 ንኸውን እውን ዝተወሰነ ትርር ደለ ታዕሊም እውን ሽዑ ተዋሂብና። ስለዚ ናይ ታዕሊም ከም ዝመስል። ድሕሪ ታዕሊም ኣብቲ ተዋጋኢ ሰራዊት ኢኻ ብቐጥታ ኣቲኻ። ናይ ማለት ፋልማይካ ኢኻ ተጋዳላይ ትኸውን ዘለኻ ማለት እዩ። ተዋጋኢ ሰራዊት ድማ ኢኻ። ናይ ፈለማ ኲናት ዝኣተኻያ፣ ክትዝክራ ንቡር እንድዩ። ከመይ ነይራ? ጽቡቕ፣ ብጣዕሚ ገንፈሎም ኢና ኣቲና። ኣብ ገንፈሎም፣ ክንኣቱ ከለና ኣብቲ ናይ ምርብራብ ግዜ፣ እቲ ምዝላቕ ኣብ ዘይተዳለወሉ ግዜ፣ ኣብ ናይ ውግእ ኩነታት ኢና ኣቲናዮም። ግን ኩሎም ሓለፍቲ፣ ኩሎም ካድርታት ኮይኖም እዮም ተራእዮም ንዓይ። ዳሕራይ ክሪኦ ከለኹ። ሓደ ካብ ሓደ ዘይሰንፍ፣ ነቲ ሓድሽ ዝመጸ ንምቕያር ዝጓየዩ፣ ሓደ ካብዞም ትማል ዝረኣኻዮም በዓል ምሕረተኣብ፣ በዓል ማኦ፣ ወዲ መንግስቱ፣ እዚኣቶም ካብቲ ሽዑ ዝነበሩ ገዳይም ተጋደልቲ እዮም። እዚኦም እዮም ከኣ ከም ታራ ኮይኖም ኣብቲ እዋንቲ ተቐቢሎም፣ ጎስጒሶም ኣብ ልብጻሕ ዘብጽሑና። ልክዕ ሓድሽ ኮንካ ክትኣቱ ከለኻ ውግእ ንማንም ሰብ ይኸብዶ እዩ። ሓያላት ብጾት ስለ ዝነበሩ ግን ክንሕይልን ክንመሃርን ክንተርርን ይገብሩና ነይሮም። ኣተ፣ ስለዚ እታ ናይ መጀመርያ ጎንፈሎም ኢኻ፣ ኣቲኻ ማለት እዩ። ኣብ ጎንፈሎም ከኣ እቲ እዋን ከኣ ንድሕሪት ምኽያድ እዩ ነይሩ። ክብደቱ ከመይ ነይሩ? ጽቡቕ ኣለኻ። ናይ ጎንፈሎም ውግእ ተመሊስና እውን ኣብ ግዝግዛ እውን ነይሩ ውግእ ከቢድ፣ ማይን ካልእን እግሪ እግርኻ ጸላእ ዝጎየሉ እዩ። ካብኡ ኣንሳሒብና ሕዳይ ኣቲና። ኣብቲ ግዜ እቲ፣ ሓደ ካብቶም ሽዑ ሓይልና ዝጸንሓና መሓሪ ገረማርያም ይበሃል፣ ኣብ ሕዳይ ኣኼባ ተገይሩ። ንሕና ኢሉ፣ ደርሆ ሓሪድካያ መይታ እያ፣ ነጺኻያ መይታ፣ ማይ ውዑይ ክዒኻላ እውን መይታ እያ። ኪኖዚ ዝመጸና የለን። ነፍሲ ወከፍ ሰብ ስኑ ነኺሱ ክከላኸል ክፍትን ኣለዎ። እዚ ሓደ ኣብቲ እዋንቲ ዝወጽእ ዝነበረ ቃላት እዩ። ኣብ 78 እዚ ክዝረብ ከሎ፣ ን91 ኣብ መዓልቲ ናጽነት መጺኻ ክትሪኦ ከተዛምዶ ከለኻ፣ ስጋዕ ክንደይ ፍላስፋታት ዝኾኑ ተጋደልቲ ከም ዝነበሩና ኢኻ ትርኢ። ምጽማም፣ ራእይ ናይ መጻኢ ተጸሚምካ ኣበይ ከም ትበጽሕ ነዚ ዛሚዶም ዝኸዱ ብጾት እዮም ነይሮም። ከም ዝፍለጥ ኲናት ሰብ እዩ ዝበልዕ። ንውግእ ዝናፍቕ ፍጡር ክህሉ ኣይክእልን። እንትርፎ ደንቆሮን ካብቲ ውግእ ዝረብሕን እንተዘይኮይኑ። ሃገርን ናጽነትን ከተምጽእ ግን ግድነት ናብ ኲናት ብምእታው ምስ ጸላኢ ተረጋሪግካ ህይወትን ኣካልን እናኸፈልካ በጃ ሃገር ምሕላፍ ዘይተርፍ ዕዳ እዩ። ተጋዳላይ ኪዳነ ገረመስቀል ወዲ እንፍጅን ድማ ዳርጋ ኣብ ኩላተን ወራራት እዩ ተሳቲፉ። ገጹ ማንዲፕል ምዃኑ ይምስክር እዩ። ኣካላቱ እውን ተበሳሲዑ እዩ። ብዙሕ መውጋእቲ ኣለዎ። ጎኒ ጎኒ ኣብ ምምካት ወራራት ደርግ ኣብ ካልእ ዝካየድ ዝነበረ ሓያሎ ውግኣት እውን ተሳቲፉ ኣሎ። እዚ ክቑጸር ኣብ ዘይከኣል ንኣሽቱን ዓበይትን ውግኣት ዝተሳተፈ ተጋዳላይ ወዲ እንፍጅን ኣብ ጉዕዞ ቃልሱ ብዙሓት ብጾቱ ክስውኡ፣ ክስንክሉን ጅግንነት ክሰርሑን ተዓዚቡ ኣሎ። ንሕጂ ንገለ ካብቲ ዝተሳተፎ ውግኣት ካብታ ፈለማ ኲናት ዝኣተወላ እዋን ኣትሒዙ ንዝዘከሮ ክተናኽፈልና እዩ ምስ ዝነበረ ብድሆታቱ። ጽቡቕ ኣለኻ። ሕጂ፣ ኪዳነ ወይ ከዓ ከምዚ ክትብሎ ዝጸናሕካ ሳጓይ ወዲ እንፍጅን ኣብቲ ናይ ቀደም እዋንን ሕጅን በበይኑ እዩ። ምስ ግዜ ምርሳዕ መጽእ። እቲ ዘጉህየና ዘሎ ኸኣ ንሱ እዩ። ብጾትና ከይተዛረቡ ኸዱ ኣለዉ። ኣብዛ ናይ ትማሊ ምሳና ጉዕዞ ዝኸደ ሓላፊና ዝነበረ ነቲ ዝነበረ ክዝክሮ ኣይከኣለን። ባዕሉ ዘወሃህደሉ፣ ባዕሉ ዝዋጋኣሉ፣ ባዕሉ ሓንጺጹ እዚ ድፋዕ እዚ ክመሓየሽ ኣለዎ ዝብለና ዝነበረ ክዝክሮ ኣይክእልን ነይሩ። ስለዚ ንእግሪ መገደይ እንታይ ክብል ዝደሊ፣ ነፍሲ ወከፍ ሰብ ከይዘንግዐ ኣተሓሳስብኡ ክዛረብ ክኽእል ኣለዎ። ተመሊሸ ኣብዛ ዝሓተትካኒ ክኣቱ ተኾይነ ግን፣ ወራር መጺኦም፣ ሳልሳይ ወራር ከም ኩለን ወራራት ተቖጺሩ ከይዱ፣ ራብዓይ ወራር ከም ኩለን ወራር፣ ሓምሻይ ከም ኩለን ወራር። ካብዚአን ስጋብ ሓምሻይ ዘለዋ ፍልይ ዝበለት ራብዓይ ወራር ነይራ። ራብዓይ ወራር ንቦጦሎኒ ሓደ በቲ ናተይ፣ በቲ ኣነ ዝነበርኩዎ ክዛረብ እዩ ዝጽብቕ። ኣብዚ ዳርጋ ግብረ ሃይሊ ክብሎ ክእል፣ ርእሲ ኲናት ብምጥቃም ቅድሚኡ ናይ ሰሙን ደብዳባት ነይሩ። ኣብታ ግዜ ውግእ መዓልቲ ከኣኒ 45 ደቂቕ ዘይውሕድ ሰብ ክተርፍ ኢልካ ዘይትጽበዮ ደብዳብ፣ ሓያል ደብዳብ፣ ኩሉ ጽዋራተን ናብዛ ቦታ እዚኣ ደብዲበን። ኣብታ ካልኣይቲ ጋንታን ቀዳመይቲ ጋንታን ዝነበሩ ብቐጥታ ኣትየንኦም። ቡምብኦም ወዲኦም፣ ጥይቶም ወዲኦም፣ ኢድ ንኢድ እዩ ኮይኑ። በጺዐና። ሳልሳይ ጋንታ ብሸነኽ ታሕቲ ተሪፍና ኣለና ማለት እዩ። ብታባ ሰላም ገይሩ ኸኣ ናጻ ቦታ ዘለዎ ኸኣ ብዘይ ገለ ነገር ከኣ ተጠዊልና ኣሎ። ሕጂ ኣብ ከምዚ ኩነታት እዩ ኸኣ ንሕና ነታ ንእሽተይ ጫፍ ዝነበረት ጸላኢ ክሕዛ ዝኸኣለ። ህዝባዊ ግንባር ሓያል እዩ። እንተታት ኣለዎ ኩሉ ግዜ፣ እንታይ ክገብር ኣለዎ? ኣብ ውሽጢ ውግእ እውን ምትዕጽጻፍ። ሕጂ፣ እዞም ሕጂ መንግስቲ ኢልና ንጽውዖ ዘለና፣ ኣብቲ ግዜ እቲ ዝነበሩ ሓለፍቲ እውን ሓያላት እዮም ነይሮም፣ ተመራመርቲ እዮም ነይሮም። እዛ ቦታ እዚኣ ክትሓዝ ከላ፣ ከመ ቅጽበት እያ ኸኣ ክትምለስ ተኻኢላ። ተኸፊልዋ እዩ፣ ዋጋ ተኸፊሉ እዩ። ኣብ ሓጺር እዋን ከኣ ከነምልሳ ክኢልና። ስለዚ፣ ምረት ናይቲ ናይ ራብዓይ ወራር ዝነበረ ብኸምዚ ክገልጾ እደሊ። ሓምሻይ ወራር እውን ከምኡ ግደ ነይርዎ፣ ከፊልናሉ ኢና። ወራራት ብኸምዚ እንዳተኻኽኡ ክመጹ ከለዉ፣ ሰባት እውን እንዳኸፈልና መጺና። ኣብዚ ናይ ሻድሻይ ወራር ዝበልካዮ እውን መጺና። እዚ እውን ከቢድ እዩ። መራሕ መስርዕ ዝበሃል ዝተወሰኑ እዮም ተሪፎም። ኣጽብብ ኣቢለ ክነግረካ፣ ካብ ክልተ መራሕ ሓይሊ ሓደ፣ እቲ መራሕ ሓይሊ ሓደ ተሰዊኡ፣ ወዲ ኣስራት። መራሕቲ ጋንታ ተሰዊኦም። ኣብ ታባ ውፍያት እያ እዚኣ። እያሱ ወዲ ፍላንሳ። ዳርጋ ካብቶም ሽዱሽተ መራሕቲ ጋንታሲ እቶም ክልተ እዮም ተሪፎም። ካብቶም ክልተ መራሕቲ ሓይሊ ሓደ እዩ ተሪፉ። ብደረጃ ተራ ኣባላት ተሪእኻዮ ክሳብ 45 ሰብ ተጋደልቲ ተሰዊኦም። ብጭቡጥ እቶም ምሳና ዝነበሩ ሓለፍቲ ብኣም ይገልጽዎ ነይሮም። ስለዚ እዚ ቁጽሪ እዚ ቀሊል ኣይኮነን። መስርዕና ከተዝልቕ ከሎ 21 ሰብ ነርና። ኣብዛ ናይ ትማሊ ዝነበርናያን፣ ክንደይ ከለዉ ኢልካ ተተሓተኒ ግን ሓደ ትኩ ሓጎስ ዝበሃል ኣብ ደቀ ምሓር ኣሎ። ካብ ትማሊ ዘዕለልኒ ዳርጋ ሰለስተ ሰብ ኣለና፣ ኣርባዕተ ሰብ። ካብ ምንታይ እዚኣ ሕጂ? ካብታ ናይ ምዝላቕ ዝነበረት መስርዕ እየ ዝብለካ ካብታ ናይ ዘለኹ። ምዝላቕ መስርዕ ሰለስተ ሰብ ጥራሕ ብሂወት ኣለዉ። ብሂወት ኣለዉ። ካልእ ኩላ ሓሊፋ። እዚ መስርዕ እዚ የለን። እንዳተተኻኸአ ግን ዓሰርተታት መሳርዕ ይጠፍኡ። እወ፣ እንዳተኻኸአ። ኣብታ ንስኹም ዝነበርኩማ ሕጂ መስርዕ ክንደይ ትሕዝ ነይራ? ሕጂ 21 ነይራ። 21። ሰለስተ፣ ኣብታ፣ እቲ ዓቕሚ ሰብ 21 ነይሩ። እወ። ሕጂ ሰለስተ ጥራሕ ኣለዉ? ሰለስተ ኣለና። ኣለኹም። ሳልሳይ ርእስኻ ንስኻ። ሳልሳይ። ኣብ ምዝላቕ ምስ ኣዝለቕና 18 ትበጽሕ ነይራ መስርዕና። ጠፍ ዝኸዱ፣ ብሕክምና ዝኸደ፣ ብከምዚ እንዳለ ከኣ ክሳብ 17፣ 18 ትወርድ ነይራ። እዚ ነይሩ እቲ ዓቕሚ። ኣይወሰኸን። ዓቕሚ ሰብ እንዳወረደ እዩ መጺኡ። እንዳተተኻኸአ መጺኡ። 15,000 እንድሕር ነይሩ ዓቕሚ ሰራዊት ህዝባዊ ግንባር፣ 60,000 ተሰዊኦምና ክንብል ከለና ክንደይ ተተኻኺኡ እዩ 60 መጺኡ ንምፍላጡ ናባኻ ገድፎ። ቀሊል ኣይኮነን። ተመሊስካ ነቶም ዝሓለፉ ደቂ መስርዕኻን ጋንታኻን ተዘኪርካ እሞ ከም ሰብ እውን ከቢድ እዩ። እስኪ ታባ ውፍያት ካብ ኣልዓልካያ፣ ብቐዳማይ እውን ከይድና እውን ርኢናያ ስለ ዝነበርና፣ ብዙሕ መስዋእቲ ዝተኸፍለላ፣ ንእሽተይ ክንደይ ፍርቂ ኩዕሶ ሜዳ እውን ኣይትኣክልን እያ እታ ቦታ ክንሪኣ ከለና። ኣብዚኣ ኸዓ ልዕሊ 200 ዝኾኑ ስውኣት፣ ኣብ ትሕቲኣን ኣብኣን ኣብ ቅድሚኣን ዝሓለፉላ መሬት እያ። ኣገዳስነታ ከመይ ነይሩ እዩ? እሞ ኸዓ ካብ ቦጦሎኒ ዝኣክል እዩ ክሳብ ክንድዚ መስዋእቲ ጓኒፉ፣ መውጋእቲ ኸዓ ክንድኡን ልዕሊኡን ነይሩ እሞ፣ ነዛ ቦታ እዚኣ ክሳብ ክንድኡ መስዋእቲ ዝተኸፍለላ እቲ ኩነታት እንታይ ስለ ዝነበረ እዩ? ኣገዳስነታ ከ ማዕረ ክንደይ ነይሩ? እስከ ኣብ ታባ ውፍያት ዝነበረ እቲ ጽንኩር ኩነታት፣ ክትነግረኒ። ብዛዕባ ጥራይ ኢና ንዛረብ ዘለና። እወ። እምበር ነግፍሑ ኢና ሽዑ። እምበር ኣብ፣ እቲ ዝተኸፍለ በቢ ደረጅኡ፣ በቢ በርጌዱ፣ በቢ ክፍለ ኣብቲ እዋንቲ ዝነበረ ኣብቲ ግንባር ማዕረ ብማዕሪኡ ተዋጊኡ ከፊሉ እዩ። ኣብ ሓሙኽሽቲ ተኸፊሉ፣ ኣብ ኩባንያ ተኸፊሉ፣ ከምኡ እንዳለ ግን ኣብዚ ታባ እዚ ግን እቲ ናይ ሞትን ሕየትን ስለ ዝነበረ፣ ጸላኢ እውን ከም ቀዳማይ ዕላምኡ ታርጌት ገይሩ ዝተበገሰሉ ከፋት ቦታ እዩ። ዝተሰርሐ ዕርዲ የለን። ክዕወተሉ ክእል ኢሉ 100 ካብ 100 ተኣማሚኑሉ ዝመጸ እዩ። ንሕና ቦጦሎንና ግዝግዛ ኢና ነርና። ካብ ግዝግዛ ኢና ከዓ መጺና። ኣብ ግዝግዛ ነቲ ዝመጽእ ዝነበረ ንወራር ንምትዕንቓፍ ተባሂሉ ዕዉት ስራሕ ተሰሪሑ፣ ግን፣ ከም ቀዋሚ ክትሓዝ ስለ ዘይከኣል ካብኡ ኢና መጺና። ኣብኡ ዝኸፈልናዮም ነይሮም። በዓል ኤፍዋን ወዲ ቀሺ ካልእ ስጋብ ካብታ ናህና መስርዕ ንብላስ ሓሙሽተ ሰብ ከፊልና መጺና። ኣብዚ ውግእ ምስ ኣተና ከዓ ተዓጻጸፈ ተኸፊሉ። ወራር ናይዚ ታባ እዚ ኣገዳስነቱ ዳ እንታይ ተልካኒ፣ ንዕኡ እንድሕር ተታሒዙ ንናቕፋ ንኽትኣቱ ኣሸጋሪ ኣይኮነን። ታቦታት እያ። ደረት ምርኢት ናይ ናቕፋ ኣብ ቅድሜኻ ኣላ። ኣብኡ እንድሕር ነኺስካ፣ ዘመናዊ ዝዓጠቐ እዩ። ሄሊኮፕተራት ክዓልባ ክእላ፣ ካልእ ክግበር ከኣል፣ ዘበን ኣምጽኦ እውን፣ ታንክታት እውን ብነፋሪት ከራግፍ ይኽእል። ስለዚ ብቐሊሉ ንክቆጻጸር ናቕፋ ዝዓግቶ የለን። እቲ ዘመናዊ ዕጥቂ ዝዓጠቐ ተጋዳላይ በጀካ ሓንቲ ሞራል ካልእ ዘይነበሮ ግን፣ እዚ መኸተ እዚ፣ እዚ ተወፋይነት እዚ፣ እዚ ምውፋይ እዚ፣ እዚ በጃ እዚ ገይሩ ግን ነዚ ቦታ እዚ ክከላኸለሉ ክኢሉ። እቲ ኣገዳስነት ዝበሃል ከዓ ነዚ ቦታ እዚ፣ ነዚ ብራኸ እዚ ምሓዝ ናቕፋ ምሓዝ ማለት እዩ። ነዚ ብራኸ እዚ ምስኣን ከዓኒ ንዘለኣለም ናቕፋ ምስኣን ማለት እዩ። ስለዚ፣ ኣብ ታባ ውፍያት ንኹን ኣብ ከባቢኣ ዝነበራ፣ ብዙሓት ድፋዓት እውን ነይረን። እታ ኣባብልሓት ኣሎ፣ ሳልፈር ኣሎ፣ ኩባንያ ኣሎ፣ ትክሰ ኣሎ። እተን ብፍላይ በቲ ጸጋማይ ወገን ናይ ግንባር ናቕፋ ዘሎ ኣብአን ሓሙሽቲ ኣሎ። ሓያሎ ቦታታት ኣለዋ ከበድቲ ኲናት ዝተኻየደለን ብዙሕ ትንፋስ ከኣ ዝሓለፈሉ። ብወገን ናይ ተጋደልቲ ክንርኢ ከለና መስዋእቲ ተኸፊሉ፣ ጸላኢ ከኣ ኣዝዩ ሓሽከት ዝኾነ ሰራዊት ከኣ ኣብኡ ኣህሊቑ እዩ። እስከ እቲ ቅልስ ከመይ እዩ ነይሩ? ንነዊሕ ዓመታት ኢኹም ካብኡ ጸኒሕኩም። ምናልባት ካብ ቦታ ናብ ቦታ፣ ካብ የማናይ ናብ ጸጋማይ እንዳበልካ ንጫፍ ምቅያር ከምቲ ክትብሎ ዝጸናሕካ ናይ ኣሃዱታት ክህሉ ይኽእል እዩ። ግን ብጠቕላላ ክንሪኦ ከለና ኣብኡ ዳርጋ 9 ዓመታት እዩ ነይሩ እሞ እቲ ምረቱ ከመይ ነይሩ? ብፍላይ በቲ ንስኻ ዝነበርካዮ ኣብታ ኣሃዱኻ። ድፋዕ ናቕፋ ተወራራሲ እዩ። ተወራራሲ ዝብሎ ብኣሃዱታትና እምበር ብጸላኢ ኣይኮነን። ሎሚ እዚኣ ትጸንሕ ናብታ ሓንቲ ኣሃዱ ትዳፋፋእ ኢኻ። ኣብዚ ናይ ሓሙኽሽቲ ክንመጽእ እንተኾይንና ሽሙ ከም ዝሕብሮ ሓሙኽሽቲ እዩ ተቐይሩ። ብፍላይ እታ ተረተር ሓሙኽሽቲ ተባሂላ ትጽዋዕ ንሩባ ትወርድ ተደምሲሳ እያ። ሓደ ሰብ ቀልቀል ክወጽእ እንድሕሪ ኸይዱ፣ መማሰጊኡ እምኒ ኢሉ ከልዕል እንተ ደኣ ሓሲቡ እስኩጀ ይዘልል። ስጋዕ ክንደይ ከም ዝነበረ እዚኣ ትኣኽለካ። ብመንጽር ናይዚ እቲ ኣብኡ ዝነበረ ዕጨ እምኒ ክሕምሸሽ እንድሕር ክኢሉስ ክንደይ ሰብ ከ ተኸፊሉ ኣሎ ኣብዚ? ቀሊል ኣይኮነን። ነቲ ድፋዕ ክትሰርሕ ከለኻ እውን፣ ነቲ ድፋዕ ክትሃንጽ ከለኻ እውን ሰብ ትኸፍል ነይሩ። ገረብ ከተምጽእ ተኾንካ ሰብ ትኸፍል። ንድፋዕ ዝኸውን ገረብ። ገረብ ቆሪጽካ ከተምጽእ ከለኻ ኣብ ቃልዕ ጎልጎል ኢኻ ተሸኪምካ ክትኣቱ ከለኻ እውን ደርጋዕጋዕ ኣሎ። ከታተለካ እዩ ጸላኢ። ጸላኢ ከታተል፣ ሞርታር ተደርብዩ፣ ሸሞንተ ሰብ ተሸኪምካ ተሊኻ ካብዚኦም ትከፍል ኢኻ። ኣብ መንጎ ጥቓ ድፋዕ እንድሕር ሰሚዕካያ ዲም ክትብል ኮላ፣ ነታ ኣብ ትሰርሓላ ዘለኻ ባዴላን ፍራንሳን ደሪብካ ንእሽተይ ጉድጓድ ተልያ ኣብኣ ትኣቱ። ስለዚ ነታ ኣባ ሓሙኽሽቲ እንታይ እዩ ተኸፊሉ፣ ከመይ እዩ ነይሩ ክንብል ተኾይንና፣ ከቢድ ከም ሽሙ ዝሕብሮ ኩሉ ኣብ ሓሙኽሽቲ ተቐየረሉ ቦታ እዩ። ኩባንያ ንባዕሉ ክንብል ተኾይንና፣ ሬሳ ንሬሳ ተኸሚርዎ ተኸፊልና ነበርና፣ ንጨና ዝኸውን ኣልኮል ወሃበና ነይሩ። እዚኣ እዛ ድፋዕ እቲ ሬሳ ኣብዚ ጎንኻ ኣሎ። እዚኣ እዛ ድፋዕ እቲ ኣስከሬን ናይ ሰብ ኣብ ቅድሜኻ ኣሎ። ናይ ጸላኢ። ናይ ጸላኢ። ንሕና እኮ እዚ ትማሊ ዋላ ስዉእ ብጻይና ኣብዚ ቀሚጥና ኣለና። ሰብ ጨካናት ኢኹም ይብል። ጭካነ ኣይኮነን። ተጋዳላይ እኮ ርህሩህ እዩ። ምጽማም እዩ ነይርዎ። ሽዑ ንነብዕን ነርና። ንብዓት ግን ንነብዕ ነርና፣ ንውሽጥና ኢና ንነብዕ። ስምዒት ነይርና፣ ስምዒትና ግን ንውሽጢ ኢና ንገብሮ ነርና። እምበር ብጻይካን በጃ ዝሓልፈልካን ክሓልፍ ከሎ ይስማዓካ። ግን እንታይ ኢኻ ትገብር? ሕጂ ግን ዋላ ኣብዚ ሕጂ ናይ ትማሊ ዝኸናዮ ሰብ ክነብዕ ተረኣኻዮ፣ ሰብ ከስተንትን ተረኣኻዮ፣ ነቲ ናይ ቀደም ዓቢጥዎ ዝነበረ ስምዒት እዩ ደውጽእ ነይሩ። ስለዚ ዝተኸፍለ ዋጋ ቀሊል ኣይኮነን። ውግእ መሪር እዩ። ህይወት ይወስድ፣ ኣካል የሰንክል፣ ከምኡውን ቁጠባ ስድራ ቤታትን ሃገርን የሰናኽል። እዚ እቲ ሓቂ እኳ እንተኾነ፣ ክወረካ ንዝመጸን መሰል ህዝብኻ ንዝገሃሰን ግን ግድነት በቲ ዝርድኦ ቋንቋ ንምምካት ከይፈተኻ ውግእ ከተካይድ ትግደድ ኢኻ። ሃገርና እውን ናጽነታ ንምርካብ ይኹን ልኡላውነታ ንምዕቃብ ዘካየደቶ ውግኣት ንዝተወረ መሬታን ንዝተጋህሰ መሰላን ንምምላስን ንምዕቃብን እዩ። ሓንቲ መዓልቲ እኳ ትኹን መሬት ካልኦት ወሪራ ኣይትፈልጥን። ኣብ ብረታዊ ቃልሲ ኣብ ሳሕል ንዝመጸ ወራሪ ስርዓት ሃይለ ስላሴን ደርግን እያ ትምክቶ ነይራ። እቲ ኹናት ንናጽነት ናይ መሪር መሪር እዩ ዝነበረ። ተጋዳላይ ኪዳነ ገረመስቀል ወዲ እንፍጅን እውን ካብቲ መሪር ዝመረረ ብምባል እትዝክሮ ፍጻመታት ኲናት እንተሎ ዘክረልና ክንብል ንድሕሪት መሊስናዮ ነይርና። መነባብሮ ኣይንጠቕሶን ዘለና፣ ኣብቲ ካልእ ነድህብ ኣለና እምበር፣ እቲ መነባብሮ ከቢድ እዩ ነይሩ እኮ። ናቕፋ ክንኣቱ ከለና ሲ ኩሉ ትሕቲ ዜሮ እዩ ነይሩ። ናይ ቀዋሚ ተመክሮ የለን። ኣብ ሓድሽ ቅዲ ኲናት ኢና ንኣቱ ዘለና። መጋቦ ትሰዶም፣ መጋቦ እንድሕር ኸይድና ኣብ እምኒ እቲ መቕሎ ነይሩ። እቲ ቅጫ መጽእ ዝሓረረን ዘይሓረረን ዝኾነ ኣብቲ መውዓሊና ተሪእኻዮስ ጸሊም ኢኻ ትሪኦ እቲ እምኒ። ምኽንያቱ እታ ቅጫ ዝመጸት ጸሎላ ኣብቲ እምኒ፣ እቲ ጸሎላ ኣብቲ እምኒ ፋሕፊሕኻ ትኣልያ። እዚኣ ኸኣ ተመሓይሻ። ብሪምሪም ዝድርበ ዝነበረ ንዑ ቆሪጽካ መጎጎ ከም ዝኸውን ተገይሩ። እታ ቅጫ ክትመሓየሽ ፈቲና፣ ድቦኽዐ ጥይት ናይ ሳንዱቕ ናይ ቡምባ ጌርካ ኣብኪዕኻ ገለ መለ ተመሓይሻ። ማይ መዕቆሪ ድፋዕ ኣይነበረና። ናይ ብሪምሪም ኣምጺኻ ማይ ከም ድመልእ ተገይሩ። ሕጂ ነቲ መነባብሮ ዝነበረና ከቢድ እውን ባዕልኻና ኢና ንፈትሖ ነይርና። ድፋዕ፣ ኣፍራዛ ኣይነበረን መጀመርያ። ድሓር ግን እኹል ዕጥቂ መጺና፣ ኣፍራዛ ብኸመይ ይመጽኡ? እንዳ ሓጓዶ ዝበሃሉ ቆይሞም ኣብ ድሕሪት ኣፍራዛ ዝተሰሪሖም ክሰዱ ጀሚሮም። ኩሉ ንድፋዕ መኹዓቲ ዝኸውን። ንድፋዕ ዝኸውን። ሕጂ እንታይ እዩ? ኣብቲ ደቂቕ ናይ መነባብሮና እንተመጺኻ፣ ክዳን እውን ኣብቲ መጀመርያ ኣይነበረን። ናይ ጸላእቲ ረኺብካ ኮቦርታ ጽብቕቲ ተዘየላ፣ ነቲ ክሻ እንታይ ንገብሮ ነይርና? ከም ክዳን ለይቲ ብትን ምስ ኣበልካያ ኣብ ልዕሊ እቲ ኣንሶላኻ ትገብራ ማሚቕካ ትሓድር። ሽዑ ኣብቲ ግዜ እቲ ከዓኒ ቁሪ ናይ ናቕፋ ምስ ጸላኢኻ እዩ ትተሓቋቆፍ። ስጋብ ከምዚ ጌርካ ዝሕለፈሉ መነባብሮ ነይሩ። እወ፣ ቆማላ ትብላ ምሽ ነይረን? ቆማል ነይርና እዩ። ትዃን ከይተረፈ ምስቲ ናይ ናቕፋ ንምግብና ትኾነን ካልእ ንድፋዕ እውን እቶም ትዃን መጺኦም፣ እቲ ቁማል መጺኡ። ነዚ ኸ ደኣ ምንታይ ፈታሕ ተባሂሉ? ጋንታ ትወጽእ ንኹሉ ክዳናን ገለመሊኣን ፈውሲ ቁማል ይግበረላ። ኣብዚ እውን እኮ ጸገማት ነይሩ እዩ። ነቲ ናይ ኲናት ጥራይ ንዛረብ ኣለና እምበር። ኪነዚ እውን ኬና እቲ መነባብሮ እንዳተመሓየሸ መጺኡ፣ ፖለቲካዊ ብስለት እውን እንዳተመሓየሸ መጺኡ፣ ባህላዊ ምርኢታት መጺኡ፣ ኣብ ተዛነይ ኣብ ዝተፈላለየ መጺና። ካብ ነዊሕ ምርብራብ ናይ ናቕፋ ናብ ጸረ መጥቃዕቲ እውን ተኣትዩ ነይሩ እኮ እዩ፣ ዘሊልና ሓሊፍና እምበር። ነጥቢ መቐይሮ እዩ እሱ። ኣብዛ ናይ 79 ጸረ መጥቃዕቲ ዝተገብረላ፣ በታ መስርዕኹም፣ በታ ኣሃዱኹም እንታይ ነይሩ ተልካኒ? ዓርጎሎ፣ ሳልሕ ኩኜ፣ ሳቦኒ፣ ለተኪኤል ተወጊኣ ሽዑ፣ ወዲ ኣስራት መርሓይልና ተወጊኡ ሽዑ። ካብታ ናህና ጥራይ እየ ዝብለካ ዘለኹ። ክልተ ረሲዐዮም ኣለኹ። እዚኣ ተኸፊላ። ድፋዕ ከኣ ፈሪሱ። ጸላኢ ኣንቆልቂሉ ከይዱ። ኣብ ሩባ ሕዳይ እውን ከምኡ ተመሳሳሊ ዕዉት ዝኾነ ካልኣይቲ ውግእ ጌርና። ኣብ መወዳእታ ግን ብዕጥቂ ሰሲና። ልዕሊ 85 ፈኮስትን ከበድትን ድሩዓት መካይን ተማሪኸን። ኣብ መጓዓዝያ እውን ለውጢ መጺኡ። ኣብ ኣጽዋር እውን ለውጢ መጺኡ። ስለዚ፣ ጸረ መጥቃዕቲ 79 እውን ግደ ነይርዎ ክብል ስለ ዝደለኹ እየ። ብዘይካዚ ወዲ ኢንፊጅን ሓንቲ ካብተን ተዘክሮኡ ብምፍታሽ ዝተረኸልና ፍልይቲ ፍጻመ ኣላ። እናተዋግኡ እንከለዉ ካብኣቶም መስዋእቲ ምስ ዘጋጥሞም እሞ ግን ከኣ መስዋእቲ ዘይተርፍ ስለ ዝኾነ ሓደ ምስ ተሰውአ ክልተ ሰለስተ ተጋደልቲ ባዴላን ኣፍራዛን ብምሓዝ ጉድጓድ ንምኹዓት ኣብ ክንዲ ግዜ ዘጥፍኡ ከምዛ ንምሸት እትድቅሰላ ዓራት ኣንጺፍካያ ናብ ስራሕኻ ትወፍር፣ ነፍሲ ወከፍ ጋንታ ንመቕበሪኣ ዝኾና ጉድጓድ ክትኩዕት ትእዛዝ ይመጻ። እታ ጋንታ ናይ በዓል ወዲ ኢንፊጅን ድማ ኣቐዲማ መቕበሪኣ ጉድጓድ ዝኾና ከምተን ካልኦት ጋንታታት ናይቲ ሓይላ ሓሙሽተ ጉድጓድ ኩዒታ ቀሪባ ክትጸንሕ ብናይ ቀረባ ሓላፊኣ ተነግራ። ከምኡ ድማ ገበረት። ኲናት ተጀሚሩ። መስዋእቲ ድማ ከጋጥም ርዱእ ስለ ዝነበረ ተጋደልቲ ክስውኡ ጀመሩ። ሓደ ካብቶም ነቲ ትእዛዝ ዝሃቡ ሓለፍቲ እውን ተሰውአ። መስዋእቱ ነቶም ዝዋግኡ ብጾቱ ከየሸገረ ድማ ቀበርዎ። ካልኦት ዝሰዓቡ እውን ብተመሳሳሊ ብሓደ ወይ ክልተ ሰብ ጥራሕ ኣብ ሓጺር ግዜ ሓመድ ብምልባስ ናብ ውራይ ኲናቶም ይምለሱ ምንባሮም ምስናይ ምስትንታኑ ዘኪርልና ኣሎ። ካብ ልሳኑ ንስምዓዮ። እወ፣ ብዙሕ እንዲ ዘጋጥም። ኣብታ ጋንታኻ? ኣብ ህይወት። ሕጂ፣ መን ከም ዝስዋእ ኣይትፈልጦን ኢኻ። መን ከም ዝሓልፍ ኣይትፈልጦን ኢኻ። ኣብቲ ዝተኻየደ ወራራት ሓሓሙሽተ ጉድጓድ ኳዕቱ ተባሂሉ ብድሕሪት፣ ኣብ ናይ ጋንታና ግን ከውሒ እያ። ኣበይ ኢኻ ትኩዕት? ንጋንታ ድዩ ሓሙሽተ ጉድጓድ ኳዕቱላ ተባሂሉ? እወ። ነፍሲ ወከፍ ጓንታ? ነፍሲ ወከፈን። ንጋንታና ግን ሕጂ ኣኻውሕ ስለ ዝኾነ ኣርባዕተ ግበርዎ እንተባሂሉ ኣበይ ክንኩዕት? ኣብ ድሕሪ ናይ ካልኣይ ጋንታ ዘሎ ጎቦ ጎቦ ቃድራ ነይሩ፣ ኣብአን ተኳዒተን። እተን ሓሙሽተ ኣርባዕተ? ኣርባዕተ። ኣርባዕተ ተኳዒቱ። ካብዚአን ሕጂ ሓሙሽተ እየን ነይረን፣ ግን፣ ናይ ካልኦት ጋንታ ከዓኒ ኣብታ ጥቓና ስለ ዝነበራ ዝቐደመ ክወስዳ እዩ። ንሕና ግን ኣብ ኣርባዕተ ወሪደን ኣለዋ። ካብዚአን ኣብ ድሮ ናይቲ ወራር ደብዳብ ነይሩ ኢለ ገሊፀልካ ነይረ። ኣብዚ ናይ ድሮ ዝነበረ ደብዳብ ብጣዕሚ ንፈትዎ ኣለም ጸጋይ ብኸቢድ ይህረም። ወዲ ሃዋዝ ልክዕ ኣብ ኣስዋእ ካብተን ኣርባዕተ ወዲ ሃዋዝ ወሲድዋን። ኣለም ጸጋይ ቀልጢፉ ስለ ዘይተሰወአ ንሕክምና ቦጦሎ ንኸርክብ ተባሂሉ ተብተቢሎም ሒዞም እንዳኸዱ እታ ጥርዚ ተሰዊኡ። ዒረሎ ቅጭ ብሎ እቲ ከባቢ ብኣመይ ክሪኦ ከለኹ ንዒ ዘዘኽረኒ ነይሩ። ኣብኣ ተቐቢሩ ወዲ ጸጋይ። ካልኣይቲ ጉድጓድ። ካብአን ኣይወሰደልናን። ኣሃ፣ ንበይኑ ካልእ ኩዒትኩም። ደይቡ ስለ ዘሎ ንላዕሊ እንድሕር ድፋዕ እንዳወጠለ ንኸይድ ከሎ ስለ ተሰውአ፣ ኣብታ በራኽ ቦታ ከዓኒ ኣብኣ ኩዒትኩምሉ። ኣብኣ ተቐቢሩ ማለት እዩ። እዋ። ሕጂ ካብቲ ኣብ ውሽጢ ድፋዕ ተዳልዩ ዘሎ ኣይወሰደን። ሰለስተ ተሪፈን። ሰለስተ ኣለዋ። ግን ሰብ ተወሲድና ኣብዚ ሰዓት እዚ። ኣላይ ናይታ ጋንታ እዩ። ሓላፊ ናይታ ጋንታ እዩ። ስለዚ፣ ሰባት ከም ዝኸዱኻ፣ ሰባት ከም ትኸፍል ፈሊጥካ፣ በዓል መን እዮም ዝኽፈሉ ከይፈለጥካ፣ ጉድጓድ ትኹን። ነዚ ትዳለወሉ መስዋእቲ ነይሩ እዩ። ሕጂ እዛ ጉድጓድ ምኹዓት ኣብ ጽንኩር እዋን ድያ ቀዲምካ ትኩዓት ዋላ ኣብ ካልእ ግዜ እውን? እዚኣ ንመጀመርያ ተመኩሮ እያ። ኣብታ ንስኻ ዝረኣኻላ? ንመጀመርያ እዚኣ ከምኣ ትግበር ዘላ። እዚኣ ሕጂ በይ ኢኹም ኩዒትኩማ እዛ ኣብታ ትብላ? ናይ ረብዓይ ወራር ኣፍሪሱላ ዝብለካ ዘለኹ፣ ነኺስዋ ዝነበረ ቦታ ኣብኣ እያ። እቲ ቦታ ብልክዕ? እወ፣ መዳውቲ 51 እንዳ ታባ ሰላም ገጽ ዝጽጋዕ ማለት እዩ። ኣብ መንጎ ታባ ሰላምን? ንጽርግያ ገጹ፣ እንዳ ሓይሊ 11፣ 13፣ 12፣ እዚ ናይ ቦጠልና ሓደ እንድዩ። እወ። ሕጂ እቲ ሽዑ ናይ ኣስማት ናቱ በቲ ልሙድ ጥራይ ኢኻ ትኸዶ። ሕጂ እንዳ ከውሒ ኢልና ንጽዋዓ ናይ እንዳ 11 ኣላ። ሕጂ፣ ጉድጓድ ከዓቱ እሞ፣ እዘን ጉድጓድ ትኹዕትወን ከኣ ንዓኹም እየን። ናይ ቃል ብቓል እኳ ንሪኣ ከለና። ካባኹም ዝስዋእ ክህሉ እዩ እሞ፣ ካብዛ ጋንታ ኣርባዕተ ሓሙሽተ ጉድጓድ ኩዓቱ። ቀልጢፍካ ሽዑ ንስውእኻ ንምእታው እያ። እወ፣ እዚኣ ክእዝዝ ከምኡ ክትበሃል ኮላ፣ እንታይ ይስማዓኩም ነይሩ? እዚኣ እኮ ዋላ እቲ ከምኣ ዝብል ዘሎ ሓላፊ ኣብኣ ናቱ ከም ዘላ ፈልጥ እዩ። ፈልጥ እዩ፣ እወ። ነንኣትዋ እወ፣ ንኹላትና እዩ ድብል ዘሎ። ንኹላትና እዩ ድብል ዘሎ። እወ። ንኣብነት ከምታ ከምኣ ደኣ ኣዘዘኩም ንባዕሉ ሲ? ቀዲምና ኸይዱ። ቀዲሙኩም ከይዱ፣ ብኣ ደኣ ኣይኣትወን እምበር ኣብታ ሓንቲ ኸይዱ። ኸይዱ እዩ። እወ። ሕጂ እንታይ ኢኻ ትርዳእ ኣብዚ? እንታይ እምበር ፈጥረልኩም ነይሩ? ንዓኹም ሲ? እንታይ ዲኻ? ከምኡ ምድላው። ክበሃል ከሎ? ምድላው እዩ። ግዜ ቆጢብና ኣለና ኢኻ ትብል። ኣብ ውሽጢ ናይቲ ግዜ ውግእ ዝቐብሩ ክንዲ ትሰድድ፣ ዝኹዕቱ ክንዲ ትሰድድ፣ ልክዕ ምስ ተሃርመ ብኣቲኻ ክትመጽእ ኢኻ። ተሰሊጥካ ክትደፍኖ ኢኻ ኣይኮነን፣ ኣብኣ ጸንሓካ ኣብ ውግእኻ ትምለስ። እዎ። ሕጂ እንታይ እያ እዚኣ ሲ፣ እታ ትንፋስ እንድያ ናይ ሰብ ኣይትድገም ናይ ሓንቲ እያ። ሕጂ ኸኣ ኣብ ሰለማዊ ህይወት ከኣ ረኣዮ። እዚኣ ካብዚኣ ዝሞተስ ኣብዚኣ ክኣቱ ኣዳሊናሉ ኣለና ክትብል ከለኻ ዝፈጥረልካ ስምዒት ኣሎ ውሽጥኻ። ከመይ ስምዒት ከመይ ይፈጥረልኩም ነይሩ ሽዑ? ንኣብነት ንዓኻስ እንታይ ይፈጥር ኢልካ? እንታይ ድዩ እዚ፣ ብቅርራብ እዩ። ሕጂ ብምንታይ ትወስዶ? እቲ ሓላፊ ወይ ከዓ እቲ፣ ናይታ ጋንታ፣ ናይታ ሓይሊ መደብ እዩ እዚ። መደብ ስራሕ እዩ። መደብ ስራሕ እዩ ደፋኹስ ዘሎ። ኣብ ውሽጢ ናይቲ ውግእ ዘጋጥሞ መደብ ስራሕ ኣፋኺሱ ኣሎ። ነዘን ጎዳጉዲ እዚአን ካብ ነፍሲ ወከፍ ጋንታ ሰለስተ ስውኣት ተልዮም፣ ሰለስተ ስውኣት ንምቕባር ዝወፅእ ዓቕሚ ሰብ ብውሕድ ሰለስተ ተገርካያ ትሽዓተ ሓንቲ መስርዕ መፅያ። ክንዲ ሓንቲ መስርዕ ተጉድል፣ ምናልባሽ ኣብኣ ምስ ኣብጻሕካዮ እሶም ምለሱ ሓደ ሰብ ደፊንዎ ክመጽእ ይኽእል እዩ። ስለዚ፣ ዓቕምኻ ንምቁጣብ ተባሂሉ ዝግበር እዩ። ስምዒት እንታይ ይፈጥር እንተልካኒ ግን፣ ስማዓካ። ሰብ ከም ትኸፍል ስማዓካ። ክትከፍል ምዃንካ ከዓ እረኣየካ፣ ክትክፈል ምዃንካ ከዓ እረኣየካ። ነቲ ስራሕ ግን ኣቃልለልካ ማለት እዩ። የቃልል። ኣብ ኲናት ጥራሕ ንኽትጽመድ ማለት እዩ። ንዋ፣ እቲ ዓቕሚ ሰብካ ኣይንክን። ኣይንክን። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ምስ ገዲም ተጋዳላይ ኪዳነ ገረመስቀል ወዲ እንፍጅን ሕጂ ኣብ ሕቡራት መንግስታት ኣሜሪካ ዝነብር ዘሎ ገዲም ተጋዳላይ ዘካየድናዮ ቃለ መሕትት ኣብዚ ፈጺምናዮ ኣለና። ወዲ እንፍጅን ምስ ስንክልንኡ ወራራት ወያነ ንምምካት እውን ናብ ግንባራት ወፊሩ ነይሩ እዩ። ኣብዚ ቀረባ ግዜ ድማ ነቲ ን10 ዓመታት መመላእታ ዝተዋግኣሉ ጸጋማይ ግንባር ናቕፋ ምስ ናይ ቀደም መቃልስቱ ብምዃን ብእግሩ ሓኺሩ በጺሕዎ ነይሩ። ምስ ገዲም ተጋዳላይ ኪዳነ ወዲ እንፍጅን ብዛዕባ እዝን ካልእን ዘካየድናዮ ዕላል ቃልሲ ንናጽነትን ምዕቃብ ልኡላውነትን ድማ ኣብ ካልኣይ ክፋል ከነቕርበልኩም ኢና። ክሳብ ሽዑ ሰላም በብዘለናዮ ደሓን ቀንዩ። ዘይደኽሙ ፍጹም ዘይሕለሉ ዝጋደሉ ንናይ ህዝቦም ድሕነት ንጸላኢ ከየብሉ ፈልከት፣ ንጸላኢ ከየብሉ ፈልከት።